ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 14 ክፋል። ሓጎሳ ክትቆጻጸር ስለ ዘይከኣለት ብዓቢ ክምስታ ተሰንያ ዓው ኢላ ገለ ካብቲ ርእይቶታት ከተንብብ ጀመረት። ትፈልጡ፣ ኣምበር ገጻ ጨምዲዳ ብየእዳዋ ደጊፋቶ ኦይ ክትብል እያ ትረኣየኒ ዘላ። ዝና እናተሰቕለት እያ እኮ ብትሕቲኣ ዝመጸ ሃልሃልታ ለብሊብዋ። ምሽክነይቲ ኣሕዚናትንስ ዳርጋ ሕድገት ገይረላ። ሊዛ ሰሓቐት። ኣማ ኣክንዲ ናብ ኣምበር ናብ ዝመጽእ ውጥና ከተድህብ እያ መሪጻ። ንዝስዕብ ውጥና ንምስልሳል ድልዋት ኣለና ዲና? ንኣሽላ ሓተተታ። ግድን ቃል ኣትየልክ እንዴ? መለሰት። ሃረር ኢልካ ምጽባዩ እምበር። እዞም ግሎባል ዝበሃል ትካል ከመይ መሕፈራት እዮም ደቀይ? ከመይ ገይሮም ንኣማ የገድድዋ? እቲ ሓላፊ ሓደ ስዲ ክኸውን ኣለዎ። እንድሕር ደኣ ንኣርቲስታቶም ክብሪ ዘለዎ ስራሕ ከቕርብሎም ዘይክእሉ እንተኾይኖም፣ እቲ ስራሕ ንዓና ይግደፉልና። ወዲ 3 ዓመት ህፃን ክገብሮ ዝኽእል ስራሕ እኮ። ኣማ፣ ኣማ፣ ዝስዕብ ስራሕ ምስ መን እዩ? እንታይ ዓይነት ኮስሞቲክስ ክገዝእ? ገንዘብ ዝህበኒ ኣሎ ዶ? ኣማ ንግሎባል ግደፍ እዮም። ዝያዳ ዝሓሸ ትካል እዩ ዝግባእኪ። ኣማ፣ ብርግኣት ክንብዓት መጺና። ነዚ ኩሉ ርእይቶ ከተንብብ ዝጸንሐት ኣምበር ብቁጥዐ ናብቲ ጎኒ ኮፍ ኢላቶ ዝነበረት ኩርሲ ንሞባይላ ሓይሊ ሓዊሳ ኣቐመጠታ። ንሞያኣ ኣብ ሓደጋ ኣእትያ ኣንጻር ግሎባል ተቢዓ ደው ክትብል እያ ዝብል ግምት ኣይነበራን። ዝተባህለቶ ብትሕትና ክትፍጽም እዩ ነይሩ ትጽቢታ። ግሎባል ኣብ ልዕሊኣ ዘለዎ ሕማቕ ኣተሓሕዛ ኣቃሊዓን ምስ ዘይተኣምነሉ ፍርያት ከም ዘይትሰርሕን ኣፍሊጣ። መዓንጣ ጌራ ናብ ሞያኣ ከም ትምለስ እውን ብወግዒ ኣዊጃ። እንታይ እዩ ዘጋጥም ዘሎ? ከመይ ጌራ ሓንቲ ግዜ ዝሓለፎ ሞዴል ብልዑል መልክዕ ዘለዎ ምልሶ ትምለስ? ኣምበር ነቲ ጸጸኒሑ ካብ ቁጽጽራ ወጻኢ ዝኾነ ከይዳ ኣማ መመሊሱ ጽልእ ወሰኸላ። ብናይ ንዕቐት ሰሓቕ ክሳብ ኣብ ግሎባል ዘላ ከም ዘይትገድፋ ሓንሕነት። ምናልባት ሕማቕ ዕድል ጌራ ንባዕላ እንተወዲቓ ንኣማ ለኪማታ ከም ትወድቕ ፈከረት። ናታን ካብቲ ፍጻመ ናይ ኢለም ግሎቭ ብዝተሓዋወሰ ስምዒት ኣብ ቤት ጽሕፈቱ ክሳብ ዝበጽሕ ኣይተበራበረን። ኣብ ኩርሲ ንኣምበር ረኣያ። ጃኬቱ ኣውጺኡ፣ ኣጻብዕቱ ኣብ ልዕሊ ርእሱ ብጥምረት ኣራኺቡ፣ ነቲ ካብ መሬት ክሳብ ናሕሲ ዝነበረ መስኮት ጠመቶ። ምስ ኣማ ዝነበሮ ግጭት በጺሕዎ ዘይፈልጥ ጥርዚ እዩ በጺሑ። ንምንታይ ናብ ህዝቢ መግለጺ ውጺኻ ንነገራት ዘይተህድኦ? ኣምበር ክትዛረብ ጀመረት። ከመይ ድያ ጌራ ሙሉእ ብሙሉእ ንዓና ግዳይ ትገብረና? ንተግባራ ምጽዋር ስኢነ ምእማን እየ ስኢነ ዘለኹ። ዋ፣ ከመይ ድያ ጌራ ኸ ግሎባል ንዝዓደመቶም ካምፓኒ ኣይፈልጦምን ዶ? ወላ ሰሚዐዮም ኣይፈልጥን ኢላ ትናእሶምን ትነቕፎምን? ከም ሓቂ ኣማ ብዛዕባ ኢለም ግሮቭ ዝኾነ ኣፍልጦ ኣይነበራን። ብዘይ ብኡ ብኽብሪ ኣይተተሓዘትን። ኣምበር ግን እዞም ነጥብታት ኣየንታያን እዮም። ንሳ ዘገድሳ ብኸመይ ዕድል ረኺባ ንኣማ ኣባጎኒ ትድርብያ እዩ። ነዚ ንምውዓሉ ኸኣ ብዝኾነ ምኽንያት ንድሕሪት ኣይክትብልን እያ። ናታን፣ ግዜ ከይበላዕኻ መግለጺ ውፅእ። እዚ ገላት ረብሓ ኣሎ ሃልዋ ዝገበረቶን ዝበለቶን እምበር ግሎባል ከምቲ ዝበለቶ ዘይምዃንና ሓብር። ናታን ኣብ ጭንቀት እዩ ነይሩ። ዝተኸፈለ ተኸፊሉ ብኸመይ ናይ ግሎባል ስም ካብዛ ዓዘቕቲ የገላግሎ እዩ ነይሩ ሓሳቡ። ኣማ ስሞም በሪዛቶም እያ። ናብ ንቡር ክምለሱ ድዮም ኣይክምለሱን ዓብዪ ግድል እዩ ኮይንዎ። ኣምበር ጽቡቕ ኣላ። ከይወዓልካ ከይሓደርካ ምውሳን እዩ። ንክፍሊ ህዝባዊ ርክባት ናይ ትካሉ ኣኪቡ ስምዒታዊ ዝኾነ መግለጺ ንኽጽሕፉ ኣዘዞም። እቲ ጽሑፍ ንኣማ ናብቲ ናይ ኤሊም ግሮቭ ፍጻሜ ዝኾነ ኣካል ከም ዘየገደዳ እኳ ደኣ ብምርጫ ንኤሊም ግሮቭ ክትድግፍን ከተወዓውዐሎምን ከም ዝመረጸት ዝሕብር መግለጺ እዩ። ጽሞቕ እቲ ሓቂ ኣማ ትሕሱ ጥራይ ሓዘላ። ክፍሊ ህዝባዊ ርክባት ነቲ ዝተባህልዎ በቲ ዝገበረቶ ከም ትቕጻዕ ኣሰንዮም ንጽሑፎም ዘርግሕዎ። ድሓር ከኣ ንግሎባል ኣጸሊማቶምን ነቲ ፍጻሜ ዘሪጋቶን እያ። ግሎባል ክሽፍነላ ኢልካ ምሕሳብ መስሓቕ እዩ። እሞ ኸኣ ነዚ ድኹም ውሳኔኣ። በዚ ኣበሃህላ ግሎባል ኢንተርቴይንመንት ምስ ኣማ በበይኖም ምዃኖምን ውዕላ ኣብ ናይ ምፍራስ ሓደጋ ከም ዘሎ ሰባት ክርድኦም እዩ። ነዚ መራጎዲ ንክኾኖ ንገለ ካብ መሳርሕቱ ምስ ሜድያታት ቃለ መሕተት ንኽገብሩ ቆጸራ ሓዘሎም። ኦው፣ ብዛዕባ እማ ዲኹም ክትዛረቡ ደሊኹም? እንታይ እሞ ክብል እየ? ሓንቲ ክብላ ዝኽእል፣ ከምቲ ትዋስኦ ኣይኮነትን። ብጠቕላላ በዓልቲ ክልተ ገጽ እያ። ሓቂ ንምዝራብ ኣብዚ ጉዳይ ግሎባል ንጹህ እዩ። ትሕሱ ከም ዘላ ኩሉ ሰብ ይፈልጥ እዩ። ብዘይ ብኡ ንመጀመርያ ግዜ ኣይኮነትን ትሕሱ ዘላ። ደገፈይ ንግሎባል ፍጹም እዩ። እቲ ዘሕዝነኒ፣ ዝናኣ ንኽተዕቢ ንግሎባል ከም መንጠር ባይታ ክትጥቀመሎም ምፍታና እዩ። እዚ ርእይቶታት ካብ ኣፍ ነፍሲ ወከፍ ኣባል ግሎባል ብመደብ ኮነ ብኣጋጣሚ ዝተሓተቱ፣ ካብ ኣብ ዝተፈላለየ ጽፍሒ ዝርከቡ ሰራሕተኛታት ግሎባል ዝወጸ እዩ። ካብ ሪሰፕሽን ጀሚርካ ክሳብ ላዕለዎት ፈጸምቲ ኣካል ናይቲ ትካል፣ ኩሉ ወቐሳታቶም ናብ ኣማ ገይሮም መምለሲ ከም ዘይብላ ንምግባር እዩ። እንተኾነ፣ ኣማ ንናይ ግሎባል መግለጺታት ንኽትምልስ ዝኾነ ተገዳስነት ኣይነበራን። ናብ ደረጃኦም ወሪዳ ክትጥሕልን ንዘለፋታቶም ክትምልስን ኣይደለየትን። ዕድል ዘይገበሮ ናታን፣ መግለጺ ኣማ ማዕረ ክንደይ ንኤሊም ግሮቭ መዕነዊ ምዃኑ ብዘይምርድኡ እዩ። ዓማዊል ማሕበራዊ ሜድያታት ኣብ ጎና እዮም። ምኽንያቱ፣ ፍርያት ኢለም ንዝበዝሑ ዓማዊል ኮስሞቲክስ ምርጫኦም ኣይኮነን። ገለ ሰባት ወላ እኳ ብቓላት ናታን እንተተታለሉ፣ ዝና ኣማ ግን ክንዲ ጎቦ ንላዕሊ እናወሰኸ፣ ነቶም ኣብ ከባቢኣ ጽንግሊል ዝብሉ ዝነበሩ ብጽላሎታ ትጋርዶም ነበረት። ድሕሪ ግሎባል ብዛዕባ ኣማ ዘይከውን ወረታት ወርዊሮም ምስ ወድኡ፣ ጉጅለ ኣማ ንግሎባል ንኸሕፍራ፣ ውሑድ ዝተመልአ ድምጺ ንሓደ እሙን ሜድያ ከም መርትዖ ንኽዝርግሓለን ሃብኦ። ንሕሱር ተግባር ግሎባል ዘፍሽል ምላእ ድምጺ። ግሎባል ኢንተርቴይመንት ማዕረ ክንደይ ህይወት ዘይብሉ ትካል ምዃኑ ዘቃልዕ። እቲ ናይ ድምጺ ቅዳሕ ኣማ ንዝመጻ ብሉጽ ናይ ስራሕ ዕድመ ንኸይትወሃብ ዘጠቓለለ እዩ። ንኣማ ሕማቕ ምግባር ሕማቕ ዘይምዃኑ ዘስምዕ ምልልስ። ህዝቢ ኣብቲ ናይ ድምጺ ቅዳሕ ብሓይሊ ንኣምበር ከም ዝተካኣታን ይቕሬታ ንኽትሓትት ከም ዝተገደደትን ሰምዖ። ግሎባል ኣብ ልዕሊ ውርደት ውርደት ተደራረቦም። ኣብ ሓንቲ ካብተን ቅዳሕ ድምጺ ዝያዳ ዘገረሞ እንተነይሩ ግን ናይታ ትእዛዝ ትህብ ዝነበረት ድምጺ እዩ። ናታን ወይ ካልእ ሓላፊ ቦርድ ግሎባል ኣይኮነን፣ ኣምበር እያ። ወላ እኳ ገለ ውሑዳት ምንጪ ሓቲቶም ኣንፈት ከስሕቱ እንተፈተኑ ውጽኢት ኣይረኸብሉን። እቲ ቅዳሕ ካብ ዝዝርግሕኦ ሰዓት ኣብ ዘይመልእ ኣሽሊ ኢሜይላ ንኸተረጋግጽ ምስ ከፈተቶ፣ ካብ ምስ ኣማ ክሰርሑ ዝደልዩ ካምፓኒታት እዚ ዘይበሃል መልእኽትታት ጸንሓ። እንተኾነ፣ ንዝኾነ ካብቲ ዝቐረበለን ዕድመ ኣይተቐበለትን። ነቲ ዝወዓለኦ እናኸለሰት ደኣ ኣዕሚቓ ኣተንፈሰት። ኣምበር ካብ ናታን ብትረኽቦ ሓለፋ ሓንቃቓ ትዕቢተኛ እያ። እቲ ዘገርም ግን መውደቒኣ እዩ ዝኸውን ዘሎ። ብዛዕባ ነብሳ ጥራሕ ትሓስብ ብምዃና ነቲ ስሉጥ ዝነበረ ስርሒት ግሎባል ኣዕንያቶ እያ። ድሕሪ እቲ ቅዳሕ ድምጺ ምዝርግሑ፣ ማሕበራዊ ሚድያታት ብርእይቶታት ዓማዊል ክሽክርከር ጀመረ። ኦ ኣምላኸይ፣ ናታን ማዕረ ክንዱ ጓሓፍ ይመስለኒ ኣይነበረን። ሕጂ ደኣ ሕማቕ ኣወዳድቓ ወዲቑ። እቲ ዘገርም፣ ክሳብ ሕጂ ንኣማ ተረካቢ ዓድዮ ክገብራ ይሓስብ ብምህላው እዩ። ከመይ ገይሮም ግሎባል ማዕረ ክንዱ ጨካናት ይኾኑ? ሎምስ ከኣ ንሞዴሎም ኣብ ትሕቲ ኣውቶቡስ ክድርብይዋ? ከምዚኦም ዓይነት መሕፈራት ኢንተርቴይመንት ርእየ ኣይፈልጥን። እቶም ንግሆ ምድሪ ጸግዒ ኢንተርቴይመንቶም ኮይኖም ዝጉስጉሱ ዝነበሩ ሰራሕተኛታት ናይ ግሎባል ደኣ እንታይ ክብሉ እዮም? ብርግጽ ተግባሮም ኣሕፊርዎም ይኸውን እምበር። ግሎባል ኢንተርቴይመንት ከተማና ግደፉልና። ግሎባል ኢንተርቴይመንትን ናታንን ኣምበርን ኣብ ድርኩኺት ውድቀት ረገጹ። በቲ ካልእ ወገን ፍትወት ኣማ እናዓበየ ይኸይድ ኣሎ። ሳዕቤናት ኣስፋሕፍሐ። ዝተፈላለያ ካምፓኒታት ምስ ግሎባል ዝነበረን ውዕል ኣብ ምፍራሱ ተዋፈራ። በዚ ናይ ውዕላት ምፍራስ ኣምበር ጥራሕ ዘይኮነት፣ ካልኦት ናይ ግሎባል ሞዴላት እውን ተጸለዋ። ናታን ነቲ ልዕሊ ዓቕሙ ዝኾነ ርእይቶታት ምስ ረኣየ፣ ኣብ ክወጾ ዘይክእል ጸገም ከም ዝተሸመመ ተረድኦ። እታ ናይ መወዳእታ ናይ ፍታሕ ኣማራጺ ዝብላ ክፍትን ቴሌፎኑ ኣልዒሉ ደወለ። ኣማ፣ ክሞተልኪ ዲኺ ትደልዪ ዘለኺ? ናይ ብሓቂ ኣእምሮይ ስሒተ ክትርእይኒ ድሌትኪ እዩ? ኣማ ንሕቶኡ ብቐጥታ ኣይመለሰትሉን። ጠበቓይ ንኽረኽበካ ኣብ መገዲ ኣሎ። ብዛዕባ ውዕለይ ንጸባጸበሉ እዋን እዩ። ኖ፣ ኖ! ዘይከውን ስራሕ ኣይትስርሒ። ኩሉ ሰብ ዝብሎ ዘሎ ትርእዮ የለኽን ዲኺ? ጠቕሊልኪ ዲኺ ከተጥፍሽኒ ደሊኺ? ምስቲ ንስኻን ኣምበርን ዝገበርኩምን እንተወዳዲሮሞ፣ ዝኾነ ሕማቕ ኣይወረደኩምን ኣሎ። ምናልባት ግን ውዕል ኣምበር ምስ ግሎባል እንተፍሪስካዮ፣ ዳግም ግምት ክገብረሉ እየ። ሃዲኣ መለሰትሉ። እዚ ኩሉ ጉዕዞኺ ነዚ እዩ? ቃና ናታን ካብ ጭንቀት ናብ ቁጥዐ ተቐየረ። ክትፈልጢ፣ ካብ ጽፍሪ እግረይ ክሳብ ጸጉሪ ርእሰይ ክቃለሰኪ እየ። ጸገም የለን፣ ብሓደ ኣለና። ድሕሪ መልሳ ቴሌፎኑ ዓጸወታ። ወላ እኳ ርእሰ ተኣማንነት ይሃልዋ፣ እቲ ጸወታ ከም ዘየብቅዓ ግን ትፈልጥ እያ። ምኽንያቱ ኣምበር ክሳብ ኣብ ግሎባል ዘላ ህቡብነታ ንኽትመልስ ከም ዘይትድቅሰላ ትፈልጥ እያ። ኤሪክ ንገዛ እናተመልሰ በቲ ዝረኣዮ ዜና ናይ ኢንተርቴይንመንት ተመሰጠ። ሰበይቱ እታ ልክዕ ንዕኡ ኢላ ዝተፈጥረት በዓልቲ ቤቱ ኮይና ተሰምዖ። ሉክ እውን መጎሳ። ናይ ብሓቂ ክድነቕ ዝግባእ እዩ። ቀይሕ ጽገሬዳ ኣብ ዘለዎ ደው ንበል። ናይ እንቋዕ ሓጎሰኪ ክገዝኣላ ደልየ ኣለኹ። ኤሪክ ኣዘዘ። ርዱእ ዓምና። ሉክ ተሰማምዐ። ኤሪክ በቲ ሃንደበት ዝመጾ ሓሳብ ፍሽኽ በለ። ኣብ መንጎ እቲ ጽገሬዳታት ሓንቲ ዕሽግቲ ነገር ከቐምጥ ስለ ዝወሰነ እዩ። በቲ ሰርፕራይዝ ኣማ ንኽትምሰጥ ትጽቢት ኣለዎ። ድሕሪ ኣማ ነቲ ዜና ምዝርጋሓ፣ ግሎባልን ኣምበርን ብናይ ህዝቢ ግብረ መልሲ ብዓቢ ህቦብላ ክጽፍዑ ጀመሩ። ኣብ ታሪኽ ግሎባል እቲ ዝዓበየ ቅልውላው ናይ ውድቀት ኣጓነፈ። ጽልኡን ትዕቢቱን ኣብ ልዕሊ ኣማ ውሽጣዊ ስምዒት ጥራሕ ኮይኖም ኣይሓለፉን። ንኹሉ መደባቱን ሓሳባቱን ኣህሊኾሞ እዮም። ላዕለዎት ኣባላት ግሎባል ብዛዕባ እዚ ኣጓኒፉ ዘሎ ኣጋጣሚ ንኽዝትዩ ህጹጽ ኣኼባ ጠለቡ። ጌና ከይተራኸቡ እንታይ ከም ዝብሎም ዓቕሉ ጸበቦ። ቅድሚ ምስኦም ምርኻቡ ገለ ምኽሪ እንተረኸበ ንኣብ ሜክሲኮ ትርከብ ዓባይ ሓፍቱ ሚያ ደወለ። ናታን፣ እቲ ኣጋጢሙ ዘሎ ብዜና ሰሚዐዮ እየ። ሚያ ብቐጥታ ዘረባ ጀመረት። ኣካይዳኻ ምስጢራውን ጥንቁቕን ብዘይምንባሩ ኣማ ዘእምን መርትዖታት ረኺባ ኣንጻርካ ተጠቂማትሎም። እንተኾነ ግን ብዘጋጠመ ነገር ደሪቕካ ካብ ዘለኻዮ ደው ኣይትበል። ንጽባሕ ዘዋጸካ መገዲ ድለ። ንዝኾነ ሰብ ንስኻ ሓላፊ ካምፓኒኻ ምዃንካ ብተግባር ከተርእዮም ኣለካ። ኣማ ንባዕላ ክንዲ ዝሃበበት ተበብ ሞዴል ናይ ካምፓኒኻ እያ። ሰራሕተኛኻ እያ። መጻኢኣ ኣብ ኢድካ እዩ። ሚያ ሓፍተይ፣ ብልክዕ እንታይ ክገብር ኣለኒ? እቲ ዘመዛዝን ኣእምሮኡ ከም ቀደሙ ኣብ ቦታኡ ኣይነበረን። ብሰንኪ ሓሳባት ናይ ኣምበርን ኣማን ካምፓኒኡን የእምሮኡን ተዋጢሩ ንጽባሕ ዝሓስብ ስፍሓት ኣይነበሮን። ተጒሉ ከይንፍጀሮ ዝሰግእ እዩ ዝመስል። መጀመርያ ነቶም ዝሓረቑ ደገፍታ ናይ ይቕሬታ መግለጺ ብቓል ኣውጽእ። ካብ ሕጂ ንደሓር ምሉእ ብምሉእ ንኣማን ሞያኣን ከም ተኽብሮን ንዕቤታ ከም ትሰርሕ ግለጸሎም። ጸገም ኣይምሃለዎን፣ ግን ኣምበር ሕማቕ ክስምዓ እዩ። ርእሲ ናታን ጽርውርው ሓዞ። ናይ ኣምበር ናባይ ግደፎ። ምስ ስክሪት መጋዚን ሓደ ናይ ምርኢት መድረኽ የዳሉ ኣለኹ። ተወሰኽቲ ክልተ ሞዴል የድልያና ኣለዋ። እዚ ቦታ ንኣማን ኣምበርን ሂብና ብሓደ ስኢልና ናብ ህዝቢ ክንዝርግሖ ኢና። ህዝቢ ንስእለን ምስ ረኣየ ርክበን ከምቲ ዝውረ ሕማቕ ዘይምዃኑ መሲሉ ክረኣዮ ይኽእል እዩ። ተወሳኺ ከም መዛረቢ ኣርእስቲ ክኾና እየን። ስክሪት መጋዚን ከኣ ወላ ኣብኡ ብቐዳምነት ዝስራዕ መጽሔት ኣይትኹን፣ እንተኾነ ኣብ ዓለም ጽቡቕ ዝርጋሐ ካብ ዘለወን መጽሔታት እያ። ንኣምበር ኣብ ብሉጻት 10 ሞዴላት ንኽትኣቱ ዓቢ ሓገዝ ክገብረላ እውን ይኽእል እዩ። በዚ መንገዲ ነዚ ዝትስእ ዘሎ ዝና ኣማ ከም መንጠር ባይታ ንናይ ዝለዓለ ዝና ኣምበር ክንጥቀመሉ ንኽእል ኢና። ሓደ ነገር ከተስተውዕለሉ ዘለካ፣ ሓደ ሓደ ግዜ ሕማቕ ኣጋጣሚታት ንጽቡቕካ ክኾኑ ይኽእሉ እዮም። እንድሕር ደኣ ነዚ ኣጋጢሙ ዘሎ ተዓጻጺፍካ ንጥቕምኻ ከተውዕሎ ክኢልካ፣ ግሎባል ዝያዳ እቲ ዝነበረቶ ክትዓቢ ትኽእል እያ። ንሓፍቱ ጽን ኢሉ ክሰምዓ ምስ ጀመረ ፈኾሶ። ልቦና ምስ ዕቤት እዩ ዝዓቢ ኢሉ እናሓሰበ መለሰላ። የቐንየለይ ሚያ፣ ተረዲኤኪ ኣለኹ። ንስኻን ኣማን ንነዊሕ ብሓደ ነይርኩም ክንስኹም ከምዚ ጌራ ካብ ኣጥቃዕትካ ቀይሕ ሕንጻጽ ሰጊርካ ኣለኻ ማለት እዩ። ምስ ኣምበር ዘለካ ርክብ ከመይ እዩ ክፈርዶ ኣይደልን እየ። ኣብዚ ኢንዳስትሪ ልቑምጽምጽ ዘይብል ሰብ ኣሎ ኣይብልን እየ። ገሪሙኒ ዘሎ ግን ከመይ ጌራ ኣማ ነዚ መርትዖታት ክትረኽቦ ክኢላ እዩ። ንእሽተይ ሓወይ ጥራሕ ኮይንካ ጥንስቲ ዓርኪ እንተዘይትህልወካ ክሕግዘካ ኣይምመረጽኩን። መጠንቀቕታ ዝመስል ተዛሪባ ቀጸለት። ንሕጂ እቲ ዝበለጸ ፍታሕ እዚ እዩ። ብሓደ ፊት ንፊት ከም ዝዘራረባን ከም ዝሰርሓን ግበረን። ንኣምበር ኣሕንቂቕካያ ኢኻ። ከም ውጽኢቱ ቅጥዕትን ጠለባት ተብዝሕን ኮይና። ምናልባት እዚ ምስ ትገብር ቁሩብ ድንን ክትብል ትኽእል እያ። ሚያ ጥንስቲ እያ ዘላ። ኣብዚ ሕጂ ብዝኾነ ምኽንያት ከጨንቓ ኣይደልን እየ። ብዕቤት ግሎባል ትሓስብ እንተኾይንካ ክትገብሮ ኣለካ። ብዝኾነ ኩሊት ናይ ማርኮ ዝቕየረሉ ግዜ ኣኺሉ ኣሎ። ካብ ስድራና ወጻኢ ነዚ ክትገብሮ ድልውቲ ዝነበረት ሰብ ኣማ ጥራሕ እያ። ሕጂ ኸ ድሕሪ ምፍልላይኩም ኩሊታ ንኽትህባ ድላይ ይህልዋ ዶ ይኸውን? ነቲ ጠቕሊሉ ረሲዕዎ ዝነበረ ጉዳይ ሓፍቱ ምስ ኣዘኻኸረቶ ኣተንፈሰ። እንዳ ዴቪስ ሰለስተ ውሉዳት እዮም ዘለውዎም። ማያ እታ ዝዓበየት ኮይና ኣብ ሜክሲኮ ፍልጥቲ ናይ ሓደ ኢንተርቴይንመንት ማናጀር እያ። ቅድሚ 3 ዓመት እያ ካብ ሃገራ ወጺኣ ኣብዚ ካምፓኒ ስራሕ ተቖጺራ። ንናታን ኣብዚ ኢንተርቴይንመንት ዕድል ዝኸፈተትሉ እውን ንሳ እያ። እታ ዝነኣሰት ማርኮ ብሰንኪ ኩሊታ ዝበዝሕ ግዜ ኣብ ሆስፒታል ደቂሳ እያ ኣሕሊፋቶ። ኣብ መንጎና ዘጋጠመ የጋጥም፣ ንማርኮ ዝኣተወትላ ቃል ንኽትጠልማ ግን ፈጺመ ኣየፍቅደላን እየ። ሚያ ኣመስጊና ቴሌፎና ዓጸወቶ። ወላ እኳ ተግባሩ የሕርቃ እንተኾነ ከም ሓዋ መጠን ኣብ ጥራሕ ጎልጎል በይኑ ክትገድፎ ውሽጣ ኣየፍቀደላን። እቲ ዝሃበቶ ምኽሪ ሓጋዚኡ ንክኸውን ተተስፈወት። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ኣብ ኣኼባ ንኣብ ልዕሊ ኣማ ዝገበሮ ድኹም ኣተሓሕዛ ብስም ግሎባል ይቕሬታ ክሓቱን ብሕጂ ክእረሙሉ ምዃኖም ቃል ክኣትዉ ኣዘዞም። እቲ መግለጺ ብግልጺ ንኣማን ደገፍታን ናይ መወዳእታ ዕድል ንኽህብዎም ዝምሕጸን ብንጹር ክጸሓፍ ጠለበ። ብተወሳኺ ኣማን ኣምበርን ምስ ስክሪት ማጋዚን ሓቢሮም ፎቶ ክወስዳ ምዃነን ንኽሕብሩ እውን ኣስዓበሎም። ልክዕ እቲ ናይ መግለጺ ዜና ምስ ወጸ፣ ከምቲ ሚያ ዝገመተቶ ብዙሕ ሰብ ክዘራረብ ጀመረ። እዘን ሞዴል ንሓደ ሰብኣይ ዝቃለሳ ዝነበራ እየን። ስእሊ እናተሳእላ ግሎባል ንሓድሕደን ከተሃራርምወን ድዮም ደልዮም? መካትዒ ርእይቶታት ተሓንጠጡ። ዝና ኣማ እናሃበበ እዩ። እንተኾነ ዝሓለፈ ዓመታት ደረጃኣ ትሕቲ ኣምበር ምንባሩ ሓቂ እዩ። ነቲ ትሒታቶ ዝነበረት ደረጃ ኣማሊሳ ንኣምበር ጸብለል ክትብላ ግን ኣይከኣለትን ኣላ። በንጻሩ ኣብ ዝሓለፈ እዋናት ወላ እኳ ንኣምበር ነገራት ብዘይ ዝረኣዩ ጸገማት ይኸዱላ እንተነበሩ፣ ብዓይኒ ህዝቢ ግን ዝገበረት እንተገበረት ካብ ሞዴል ደረጃ B ናብ ቀዳማይ ደረጃ ክትዓቢ ኣይከኣለትን። ናይ ክልቲኤን ደገፍቲ ኣብ ክትዕ ተጸምዱ። ኣማ ዶ ሞያዊ ብቕዓታን ርግኣታን ዕውትቲ ይገብራ ወይስ ጽልዋ ኣምበር ይዕወት ዝብሉን ካልኦትን። ኣብ ህይወት ኢንዳስትሪ ርእይቶታት ደገፍቲ ካብ ደቂቕ ናብ ደቂቕ ክቀያየር ንቡር እዩ። ኣብዚ ውድድር ኣማ ኣብ መጻወድያ ንኸይትኣቱ ክትጥንቀቐሎም ዘለዋ ነገራት ክህልውዋ ግድን እዮም። ንናይ ግሎባል ሸሓጥቲ ስልታዊ ትሕትናን ንናይ ኣምበር ባዕላ ወፂኣ ነገራት ናይ ምጥምዛዝ ብቕዓታን ክትጎርሓሎም ኣለዋ። ድሮ ናታን ስልቱ ንምቕጻል ኣማን ኣምበርን ብሓደ ክሰርሓ ምዃነን ብዘይ ፍቓድ ኣማ ሓቢሩ ኣሎ። ኣሽሊ ድሕሪ እታ ሓበሬታ ምስማዓ ንኣማ ደዊላ ሓተተታ። ኣማ፣ ነዚ ናታን ሓሲብዎ ዘሎ ክትቅበልዮ ዲኺ? ከም ናይ ይቕሬታ መከሓሓሲ ኣምሲሉ ነቲ ስራሕ ከም ዘዳለዎ ብምሕባር ንኽትነጽጎ ዘለዋ ተኽእሎ ጸቢብ ምዃኑ ትፈልጥ እያ። ናታን ፍቓድኪ ከም ዘይሓተተ ይፈልጥ እየ። እንድሕር ዳ ፍቓደኛ ዘይኮይንኪ ምኽንያት ኣይንስእንን ኢና። ተቐቢለዮ ኣለኹ። ኣማ መለሰት። ጽቡቕ መሲልዎ እምበር ንዓኺ እቲ ዝበለጸ ዕድል እዩ። ኣምበር ኣብ ጎንኺ ደው ምስ በለት ፍልልይ ብቕዓትክን ማዕረ ክንደይ ዓቢ ምዃኑ ጎሊሑ ክረአ እዩ። ኣብ ቅድሜኻ ኣማተር እያ ክትመስል። ኣሽሊ ቀጸለት። ጽባሕ ናይ ንግሆ ኣኼባ ኣለና። ቀዲመ ንሊዛ ክኸዳ እየ። ድሕሪኡ ናባኺ ይመጽእ እሞ ሓቢርና ብሓደ ንኸይድ። ሕራይ። ኣሽሊ ማናጀረይ ናይ ምዃን ጠባይ ትጥሪ ዘላ እያ ትመስል። ኣማ ብውሽጣ ኣሰላሰለት። ቴሌፎና ዓጽያ ነቲ ጀሚራቶ ዝነበረት ስራሕ ክሽነ ኣብ ምቕጻል ኣተወት። ወላ እኮ ኤሪክ ናብ ክሽነ ከይትኣትው እንተበላ፣ እንተኾነ ኣብ ክሽነ ምስራሕ ከም ዓቢ ነገር ገይራ ኣይቆጸረቶን። እኳ ደኣ ንሰብኣያ ምግቢ ንኽትሰርሓሉ ከም ጉባእ ገይራ እያ ትቖጽሮ። ኤሪክ ገዛ ምስ ተመልሰ ክሽነ ከይወደአት እያ ጸኒሓቶ። ብድሕሪኣ መጺኡ በቶም ቁልጡማት ኣእዳዉ ብመዓንጣኣ ዓትዒቱ ኣብ ደንደስ ናይቲ ክሽነ ሓፍ ኣቢሉ ኣብ ፊቱ ኮፍ ኣበላ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።